እቲ ንግሆ ጸሓይ ክትወጽእ እንከላ ጅንያ ምስ ጓላ ኣርያ ኣብታ ናይ ደኻትም ገዛኣ ብሰላምን ብሓጎስን ተረጋጊዓ ደቂሳ ንሪኣ። ግን ኣብ ሰዓታት ኩሉ ነገር ይቕየር። ጸሓይ ዜራ ክትጠልቕ እንከላ ጅንያ ክልተ ሰባት ቀቲላ፣ ባንኪ ዘሪፋ፣ ስራሓ፣ መኪናኣ፣ ቅርሻን ነጻነታን ትስእን። ኣብ ናይ ሎማዓንቲ ፊልምና ታሪኽ ኩሉ ዝነዓቓን ዝደፍኣን ዕድል ዘይተዋህበትን ኣደ ክንድህስስ ኢና። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ሓንቲ ጓላ ኣርያ በይና ንምዕባይ ኣብ ምጽዓር እትርከብ ጅንያ እናርአየና እዩ። መልክዕን ንብረትን ኣቀማምጣን ገዛኣ ክንርኢ እንከለና እውን ኣብ ክንደይ ዝኣክል ረባሽን መጨነቕን ናይ ቅርሺ ችግር ከም ዘላ ግልጺ ይኾነልና። ናይ ጅንያ ህይወት ብጣዕሚ ፈታኒ ጥራይ ኣይነበረን፣ ካብ ኢድ ናብ ኣፍ እዩ ነይሩ። ንኻሊእ እተትርፎ ቅርሺ እውን ኣይነበራን። ካብ ገዛ ወፂኣ ንስራሓ እናተጓየየት እንከላ እውን እታ መካረይታ እንድሕር ደኣ እቲ ቅርሺ ዘይትኸፍል ኮይና ከም ተባርራ እናፈራርሐት ናብ መኪናኣ እናተሰቐለት ትሪኣ። እዚ ንግሆ ግን ብኣኣ ጥራይ ኣይኮነን መጨነቒ ነይሩ። ኣርያ ኣብቲ ትምህርቲ ቤት እቶም መምሃራንን መማህርታን ናይ ምሳሕ ቅርሺ ከይሓዘት ስለ እትመጽእ ጥራይ ድኻ እናበሉ ከም ዝቕልዱላ ነዲኣ ትነግራ። ጅንያ እውን ንጓላ ኣብ ትምህርቲ ቤት መምስሒ ዝኾና 40 ዶላር ክትከፍል ብዘይምኽኣላ ብጣዕሚ ትናደድ። ጅንያ ግን ንጓላ ንኸይትጨነቕ ኣብቲ ክትቅጽል መዓልቲ ከም ትኸፍለላ ነጊራ ተጓያ ናብ ስራሓ ትኸይድ። ግን ጅንያ ስራሕ ጀሚራ ዋላ መዓልታ ኣይተመዓራረየን። እቶም ዝመጽኡ ዓማዊል ብጣዕሚ ሕማቓትን ምንም ስነ ስርዓት ዘይብሎምን እዮም ነይሮም። ኮነ ኢሎም ዝደርበዮ ብርጭቆ ሰሚዑ ዝመጸ ማናጀራ ሪቸርድ እውን ብዘይ ምኽንያት ንዓኣ ይኹርየላ። ዋላ ስራሕ እየ እምበር ነቲ መሬት ንኽትውልውሎ ኣዚዝዋ መወልወሊ ክተምጽእ ክትከይድ እንከላ እውን ንዴታ ክትዕቁም ትሞክር። ምኽንያቱ ካሊእ መማረጺ ኣይነበራን። ግን እንከይተመለሰት ስልካ ይጽውዕ። ኣውጺኣ ክትሪኦ እንከላ እውን ካብ ናይ ኣርያ ትምህርቲ ቤት እዩ ተደዊልዋ እኒሄ። ብፍጥነት ንኽትመጽእ ስለ ዝነገርዋ ስዒብዋ ንዝመጸ ሪቸርድ ፍቓድ ተሓቶ እሞ ንዝተወሰነ ደቓይቕ ጋእ ሰጋእ እናበለ ድሕሪ ምጽናሕ ፍርቂ ሰዓት ዕረፍቲ ከም ዝሃባ ይነግራ። ጅንያ ናብ ናይ ኣርያ ትምህርቲ ቤት ዝተጸውዐሉ ምኽንያት እንታይ ምዃኑ ስለ ዝፈለጠት እተን ኣብ ባንኪ ዝነበረኣ ዝተረፋ 47 ዶላር ንኽተውጽእ እናተጓየየት ናብ ባንኪ ትኸይድ። ግን እቲ ባንኪ 47 ዶላር ኢሉ ካብ ባንኪ ከውጽእ ከም ዘይክእልን ንኽትወስድ ከም ዘይፍቀደላን ነጊሮም ካብ ኣፍ ደገ ይመልስዋ። ጅንያ ምንጫር ኢላ እናጓየየት ናብቲ ቤት ትምህርቲ ትኸይድ። ግን ኣብኡ ዘጸንሓ ዜና ብጣዕሚ ዘናድድ ነይሩ። እቶም መምሃራን ኣርያ ጅንያ ክንድኡ ትንከባኸባ ከም ዘይነበረት ስለ ዝረኣዩ ደው ኢሎም ናብ መንግስቲ ኣፍሊጦም እዮም። እቶም ናይ መንግስቲ ትካላት እውን ንኣርያ ባዕልቶም ንኸዕብይዋን ዝሕባሕባን ዝንከባኸባን ሰብ ንኽረኽቡላን ካብቲ ትምህርቲ ቤት ብሓይሊ ወሲዶምዋ። ጅንያ ምንም ከይረደአቶምን እንከይሓተተቶምን ንኣርያ ሃንደበት ስለ ዝወሰድዋ ብጣዕሚ ትናደድ። ኣብ ልዕሊኡ ድማ ሓዘን ይድረባ። ንሰከንዳት እናሓሰበት ድሕሪ ምጽናሕ ግን ጓላ መሊሳ ክትረኽበሉ ትኽእል ሓደ መንገዲ እቲ ደመወዛ ተተዋሂባ ጥራይ ምዃኑ ፈሊጣ ብፍጥነት ናብ ስራሓ ትምለስ። ናብ መኪናኣ ሰቒላ እናተጓየየት እንከላ እውን እንከይፈለጠት ምስ ሓደ መኪና ትጋጨ። እቲ መኪና ዝገጨየቶ ወዲ ተናዲዱ እናሰዓባ እናገጨያ ክኸይድ እንከሎ እውን እቲ ጉዳይ ዝኸበደ ይኸውን። እቲ ወዲ እናተጋጨያን እናደፍኣን ንዝተወሰነ ርሕቐት ምስ ከደ ኣብ መንገዲ ትራፊክ ትርኢ እሞ ጂሚን ብጣዕሚ ትሕጎስ። ምኽንያቱ መውጽኢ ትኬታ ኮይና ስለ ዝተሰምዐታ። ግን እቲ ነገር ከቢዱ እምበር ኣይቀለለን። ምኽንያቱ እቲ እናሰዓበ ዝርብሻ ነበረ ወዲ እውን ፖሊስ እዩ ነይሩ። ካብ መኪንኡ ወሪዱ ንጅንያ ስልጣኑን ሓይሉን ተጠቒሙ እናፈራርሓ እንከሎ እታ ትራፊክ ጠጠው ንኸብል ነጊራ ናብ መኪንኡ ትምልሶ። እቲ ጉዳይ ክትምርምሮ እንከላ እውን እቲ ናይ መጀመርያ ጌጋ ዝፈጠረት ጅንያ ምዃና ከይኣክል መግንሒ ፍቓዳ ክትሪኦ እንከላ ቅድሚ ኣዋርሕ ኤክስፓየር ዝኾነ እዩ ነይሩ። ሰንኪ እዚ እውን እታ ትራፊክ ናይ ቅጽዓት ትኬት ጽሒፋ መኪናኣ ንኽትምንጥላ ትግደድ። ጅንያ እቲ ካሊእ ከይኣኽላ እዚ ምስ ተደረበ ልዕሊ መጠን ይኾና። ማይ እናወቕዐት እውን ብእግራ እናጎየየት ናብቲ ሱፐርማርኬት ትምለስ። 2 ሰዓት ደንጉያ ስለ ዝነበረት ግን ቻርሊ ምሕረት ብዘይብሉ ገጽ እዩ ተጸቢዋ። ክንደየናይ ዝኣክል መሕዘንን ከቢድን መዓልቲ ከም ዘሕለፈት ንኽተረድኦ እንከይፈቐደላ እውን ካብቲ ስራሕ ከም ዝተባረረት ይነግራ። ጅንያ ደጊሙ ንኽሓስብሉን ናብ ስራሓ ንኽመልሳን እንተለመነቶ ዋላ እሳ ተባሪራ ስራሓ ካሊእ ሰብ ከም ዝተክኦን ነጊሩ ኣብቲ ሱፐርማርኬት እትምለሰሉ ምኽንያት ከም ዘይብላ ነጊሩ ንኽትከይድ ይእዝዛ። ጅንያ ሓሳቡ ክትቅይሮ ከም ዘይትኽእል ምስ ተረድኣ እውን ደመወዛ ንኽህባ ትሓቶ። ምኽንያቱ እቲ ቅርሺ ሒዛ ቀልጢፋ ንጓላ ኣርያ ንገዛ ተዘይመሊሳታ ካልኦት ስድራ ቤት ወሲዶማ ክጸንሑ ይኽእሉ እዮም። እዚ ጉዳይ ግን ሪቸርድ ዝምልከቶ ኣይነበረን። እቲ ናይ ክፍሊታ ቼክ እውን ብደብዳቤ ከም ዝስደደላ እምበር ሽዑ ክህባ ከም ዘይክእል ነጊሩ ናብ ቢሮኡ ይኸይድ። ጂንያ ግን እቲ ዝረሃፀህሉን ብጣዕሚ ዘድልያሎን ቅርሺ ሓዲጋ ክትከይድ ፈቓደኛ ኣይነበረትን። ስዒባቶ ናብ ቢሮኡ ትኣቲ እሞ ንኽህባ ብተደጋጋሚ ትልምኖ። ኣብ መንጎ እቲ ጭቕጭቖም ግን ክልተ ዝተዓጠቑ ጸለምቲ ወዳት ናብቲ ሱፐርማርኬት ይኣትዩ እሞ ንሪቻርድ ኩሉ ዘለዎ ቅርሺ ንኽህቦም ይሓትዎ። ጂንያ እዚ ጉዳይ ምንም ኣይምልከታን ነይሩ። ደው ኢላ ተትርኢ እውን ሓንቲ ኣይምኾነትን። ግን ፍርሓትን ጭንቀትን ስዒርዋ ሓደ ነቶም ሰረቕቲ ተጠማጢማ ትበኣሶ እሞ ሽጉጡ መንጢላ ተኩሳ ትቐትሎ። እቲ ምስኡ ዝነበረ ሰራቒ እውን ደንጊጹ ሓዲግዎ ይሃድም። ድሕሪ እዚ ኩሉ ሪቻርድ ኣብ ክንዲ ህይወቱ ዘድሓነሉ ምምስጋን እቶም ሰረቕቲ ሒዛቶም ዝመጸት ንሳ ምዃና እናተናደደ ናብ ፖሊስ ደዊሉ ይነግር። ጅንያ ብዘይገበረቶን ብዘይወዓለቶን ክትውጀል እንከላ ደንጊጻ ጠጠው ኢላ እናሰምዐት ትጸንሕ። እቲ ነገር እናረሰነ ክኸይድ እንከሎ እውን ነብሳ ምቁጽጻር ተሳኢንዋ ብፍርሒ እቲ ሽጉጥ ተቕንዖ እሞ ንሪቻርድ ተኩሳ ትቐትሎ። ጅንያ ነቲ ሰራቕን ንሪቻርድን ዋላ ብሽጉጣ ተኩሳ ቀቲላ ብዛዕባ ጓላ ኣርያ ምሕሳብ ክተቋርጽ ስለ ዘይከኣለት በታ ተንቀጥቅጥ ነበረት ኢዳ እታ ደም ዝተዓየነት ናይ ደሞዛ ቼክ ኣልዒላ ናብቲ ተሽርፈሉ ባንክ ትኸይድ። ኣብቲ ባንክ ክትበጽሕ እንከላ ነታ ኩሉ ግዜ ተስተኣናግዳ ቴሳ ትሪኣ እሞ እናጎየት ኬዳ እታ ብደም ዝተጸያየቐት ቼክ ተቐብላ። ቴሳ ግን ዋላ እቲ ዝነጣጠበ ደም እናረእየት እቲ ቅርሺ ክተሽርፈላ ፍቓደኛ እያ ነይራ። ንጅንያ ታሴራኻ ሃበኒ ኢላ ክትሓታ እንከላ እውን ጅንያ ታሴራኣ ኣብ መንጎ እቲ ዕግርግር ኣብቲ ሱፐርማርኬት ከም ዝሓደገቶ ተስታውስ። ከም ዝቸኮለትን ምንም ግዜ ከም ዘይብላን ከም ትፈልጣን ነጊራ እውን ንቴሳ ንኽትህባ ትልምና። ቴሳ ግን ዋላ ክንዲ ዝተለመነት ተተለመነት ናይ ባንክ ፖሊሲ ክትጥሕስ ከም ዘይትኽእል ንጅንያ ብተደጋጋሚ ትነግራ። ጅንያ እውን ዓቕሊ ወዲኣ ስለ ዝነበረት ካብቶም ሰረቕቲ ዝመንጠለቶ ሽጉጥ ቀስ ኣቢላ ካብ ቦርስኣ ተውጽእ እሞ ቀልጢፋ ቅርሻ ንኽትህባ ትሓታ። ጅንያ ምንም ምፍርራሕ ኮነ ተወሳኺ ቅርሺ ዋላ ኣይትሕተት። ቴሳ ግን ዝተላመደቶ ንሱ ስለ ዝነበረ እቲ ባንክ ትዘርፈላ ኮይኑ ስለ ዝተሰምዓ ድምጺ ዘይብሉ ኣላርም ትውልዕ። እንከይደንጎዩ እውን እቶም ፖላዊስ ናይቲ ባንክ ማናጀር ናብ ዝኾነት ኒኮል ይድውሉ እሞ እታ ሰራቒት እንታይ ከም ትመስል ይሓትዋ። ነቶም ፖላዊስ እውን ናይ ጅንያ ኩሉ መልክዕን ቁመትን ሕብርን ዓይነት ጨጉርን ትነግሮም። ኣብ ተመሳሳሊ ሰዓት ናብቲ ሱፐርማርኬት ክንምለስ እንከለና መርማሪት ኬይ ናይ ድሕንነት ካሜራ እናተዓዘበት ነገራት ክትርዳእ እናሞከረት ትጸንሕ። ድሕሪ ዝተወሰነ መጽናዕቲ እውን ጅንያ እታ ዋና ተጠርጣሪት ኮይና ትርከብ። እቶም ፖላዊስ ናይ ኒኮል ዘረባ ብደንቢ ገይሮም ምስ ሰምዑ እታ ሰራቒት ንጅንያ ትመስል ምዃና ምስ ኣረጋገጸት እውን ኬይ ካብቲ ሱፐርማርኬት ብፍጥነት ናብቲ ባንክ ትኸይድ። በቲ ወገን ጅንያ እቶም ፖላዊስ ከም ሓደገኛ ገበነኛ ከቢቦምዋን እናፈርሕዋን ክትርኢ እንከላ ብጣዕሚ ትሰግእ። ሰራቒት ባንኪ ቀታሊት ሰባት ክትከውን ፈጺማ ኣይደለየትን። ብጣዕሚ ተደናጊጻን ፈሪሓን ድማ ኣብቲ ባንኪ ዝነበሩ ሰባት ብፍጥነት ንኽወጹ ገይራ ነቶም ፖላዊስ ምንም ሕማቕ ሓሳብ ከም ዘይብላ ክተረድኦም ትሞክር። ድሕሪ ዝተወሰነ ደቓይቕ እውን ኣብቲ ውሽጢ ባንኪ ምስ ጅንያ ዝተረፉ ዝተወሰኑ ሰባት እዮም ነይሮም። ነገራት ዝረጋግዑ ኣለዉ እናመሰሉ ክኸዱ እንከለዉ ግን ጅንያ ኣብ ውሽጢ እቲ ባንኪ ኮይና ብቐጥታ ሰበር ዜና ተባሂሉ ዝሓልፍ ዜና ተንብብ። ብዘደንግጽ መንገዲ እውን እቲ ዓንተዎ ኣብ መንገዲ ብመኪና እናጓየያን ወሪዱ እናፈራርሓን ዝነበረ ፖሊስ ካብቶም ኣብቲ ባንክ ዝኸበብዋ ፖላዊስ ኮይኑ ይጸንሕ። ጅንያ ኣብዛ ፍትሕን ማዕርነትን ዘይብላ ዓዲ ፍርሓታ ተወሲኽዎ እንድሕር ደኣ ብሰላም ወጽያ እቶም ፖላዊስ ተቐቢሎም ብፍትሒ ከም ዘየሰናብትዋ እናተረድኣ ይመጽእ። ፍርሓታ ጭንቃን እናወሰኸ ክኸይድ እንከሎ እውን ካብዚ ኩነታት ብሰላም ትወጸሉ መንገዲ ከም ዘየለ እናተበርሀላ ይኸይድ። በቲ ወገን ከም ጅንያ ጓላ ንምዕባይ ጻዕርዓር ትብል ዘላ መርማሪት ኬይ ናይ ጅንያ ጉዳይ ተረዲኣ ንኽትሕግዛ ቃል ክትኣትየላ ትሞክር። ንጅንያ ዝበለጸ ቀሪባታ ታሪኻን ውዕሎኣን ክትሓታ እንከላ እውን ናይ ቅርሺ ችግር ጥራይ ዘይኮነስ ዝርድኣን ዝሰምዓን ሰብ እውን ከም ዝሰኣነት ትፈልጥ። እቲ ወግዒ እናነውሐ ክኸይድ እንከሎ እውን ኬይ ናይ ባዕላ ህይወት ከምኡ ከም ዝነበረን በቲ መከራ ንሱ ከም ዝሓለፈትን እናስተዋሰት ትመጽእ። ዋላ እታ ሓንቲ ሰራቒት እታ ሓንቲ ፖሊስ ኮይነን ኣብ ዝተጸራረ ኣንፈት ዋላ ደው ይበላ ደኣ እምበር ህይወተን ተመሳሳሊ ስለ ዝነበረ ኬይ ንጀሚና ብጣዕሚ ትሓዝነላ። ነዚ ናይ ባንክ ጉዳይ ሰለማዊ መፍትሒ ጅንያና ኬይ እናኣለሻ እንከለዋ እውን ሓደ ካብቶም ዝተኣሰሩ ሰባት ብስልኩ እናቐድሐ ብላይቭ ንኹሉ ሰብ የካፍሎ። ጅንያ እውን ክትዛረብ እንከላ ኣብቲ ዓዲ ዘሎ ኩሉ ሰብን ትካልን ኣብ ዝደለየቶም ሰዓት ከም ዝጠለምዋ ተረድኦም። ትምህርቲ ቤታ፣ ስራሓ፣ መካረይታን ኣዕርኽታን ከይተረፉ። ጀሚና ሓዚና ካብ ልባ እዚ ክትዛረብ እንከላ ናይ ኬይ ልቢ ጥራይ ኣይኮነን ነኺኡ። እቶም ብስልኮም ኣብ ዝተፈላለየ ቦታ ኮይኖም ዝከታተልዋ ዝነበሩ ሰባት እውን ልዕሊ መጠን ይሓዝኑላ። መርማሪት ኬይ እውን ንጀሚና ክንደየናይ ዝኣክል ከም ዝተረድአታን እቲ ስምዒት ከም ትፈልጦን ንኽትነግራ ናይ ቁልዕነታ ታሪኽ ምትንታን ትጅምር። ኣዲኣ በይና ንዓኣ ክትዕቢ እንከላ ክንደየናይ መከራ ከም ዘሕለፈት ንሳን ባዕላን ጥራይ ከም ትፈልጦ ንጅንያ ተረድኣ። ኣብዚ ሰዓት መርማሪት ኬይ ንጂንያ ካብዚ ጉዳይ ዝኸፈለት ዋጋ ከፊላ ከም ተውፅኣ ንነብሳ ቃል ተኣቲ። ግን ኣብታ ሰዓት ንሳ FBI እቲ ችግር ብሓይሊ ንምፍታሕ ናብቲ ክፍሊ ክኣትዩ እንከለዉ ነገራት ሃንደበት ቁፅፅር ወፃኢ ይኾኑ። ንሳቶም ናብዚ ጉዳይ ምእታዮም ጥራይ ተኹስን ቦምብን ደም ምፍሳስን ዘይተርፍ ነገር ምዃኑ ግልፂ እናኾነ ይኸይድ። እቲ ጉዳይ እናኸበደ ክኸይድ እንከሎ ኬይ ሓደ ስጉምቲ ትወስድ። ኣንትዎ ንጄሚና ብመኪና እናሰዓበ ይፃረፋን የፈራርሓን ንዝነበረ ፖሊስ ወቒዓ ካብቲ ቦታ ንኽርሕቕ ትነግሮ። ተመሊሳ ናብ ጂንያ ትድውል እሞ ንዓኺ ዝጎድእ ሰብ ደጊም የለን፣ ባዕለይ ከም ዝንከባኸበክን ብሰላም ካብዚ ጉዳይ ከም ዘውፀልክን እውን ቃል ኣትየልክ ኣለኹ ኢላ ትነግራ። ጂንያ ምንም መማረፂ ኣይነበራን፣ ግን ከዓ ንመርማሪት ኬይ እናኣመነታ ስለ ትኸይድ ነበረት ኢዳ ንኽትህብ ድልውቲ ምዃና ትነግራ። ናይቲ ባንክ ማናጀር ዝኾነት ኒኮል ንጂንያ ክትከታተላ እንከላ ብሓቂ ዝተጸገመት እምበር ባንክ ዘራፊት ከም ዘይኮነት ስለ ዝተረድኣ ብፍጥነት ስልካ ሒዛሃላ ትኸይድ እሞ እቲ ዝጻረፋን ዘፈራርሓን ነበረ ፖሊስ ብሓቂ ካብቲ ቦታ ከም ዝረሓቐ ተርእያ። ጂንያ እናተረጋግዐት ኣብ ዝመጽአሉ ሰዓት ግን ሃንደበት ዘይተጸበየቶ ስልኪ ይድወላ። ኣዲኣ እያ። ጂንያ ጓላ ኣርያ ንኽትመልስ ናፍቲ ናፍቲ እናበለት እትጓየ ዘላ ከም ዝሞተት ምንም ስለ ዘይፈለጠት እዩ። ጂንያ ሞት ጓላ ክትሰምዕ እንከላ እውን ልዕሊ መጠን ደንጊጻ ናይ መጠረሻ ተስፋ ትቖርጽ። ድንጋፀን ፍርሃትን ተመሊኣ እውን እቲ መዓልቲ ኩሉ ዝገጠምዋ ነገራት ኣብ ሕልናኣ እናተመለሱ ይረኣይዋ። ኣብታ ኩነታት ኮይና እውን ኣብታ ሰዓት ዝኸፍአ ዝገጥማ ነገር ብሕልናኣ ምቕራጽ ትጅምር። እቶም FBI ሃንደበት ብኩሉ ኣንፈት ክኸብብዋ እዮም። ኣብ ኢዳ ሽጉጥ ሒዛ ስለ ዝነበረት እውን ከም ዕጥቕቲ ተቖጺራ ብኩሉ ኣቶም ተተኲሱላ ሞይታ ክትተርፍ እያ። እዚ ሕልናኣ ቆሪጹ ዘርአያ ተስፋ ናይ ምቑራጽ ምስሊ ተቐቢላቶ እና መሬት ክትወድቕ እናተዳለየት ትጸንሕ። ግን ናይቲ ባንክ ማናጀር ዝኾነት ኒኮል ብኢዳ ሒዛ ኣረጋጊዓ ካብቲ ባንክ ሒዛታ ክትወፅእ ቀስ እናበለት ትስደር። እቶም FBI ሃንደበት ተኩሶም ንኸይቀትልዋ ብቅድሚኣ ጠጠው ኢላ ካብ ጥይት ትከላኸለላ። እዚ ተግባር እዚ ነቶም FBIን ኣብኡ ዝከታተሉ ነበሩ ሰባትን ግልፂ መልእኽቲ ይሰድድ። ጂንያ ናይ ኣደነት ሓላፍነታ ክትዋፃእ እትጓየ ዘላ ሰበይቲ እምበር ምንም ናይ ባንክ ዘራፊት ኮነ ቀታሊት ኣይኮነትን። ኣብታ ሰከንድ ንሳ መርማሪት ከይ ሕጊ ጥሒሳ ናብ ጂንያ ትቐርብ እሞ ርግዕ ኢላ ኢዳ ኣሲራ ኩሉ ነገር ባዕላ ከም ትውድአላን ክንዲ ዝተኸኣላ ከም ትሕግዛን ትነግራ። መርማሪት ከይ ንጂንያ ሒዛታ ክትከይድ እንከላ ኣካላዊ ጥራይ ዘይኮነስ ሕልና እውን ምክልኻል ከም ትገብረላ ኣረጋጊጻ እያ። እዚ ፊልም ካብ ዝጅምር ንመጀመርያ ግዜ እውን ጂንያ ብዙሕ ዝሰምዓን ዝርዳእን ሰብ ትረክብ። ድምጻ ናብ ዝስምዐሉ መሰላ ናብ ዝኽበረሉ ዓለም እናኸደት እናረኣናያ እውን ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። እዞም ዝቕፅሉ ፊልምታት ካብ ይዘኩም ክወፅእ ሰናይ ጻንሒት።